አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ዝዝራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽናሕናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርህተ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ጸጋ ከከም መዓርጎም ክብርን ምስጋናን ውዳሴን ይብጽሓዮም ኣሜን። 12 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ደቂ ተዋህዶ ኩልኹም ሊቀ መላእክት ቅዱስ ሚካኤል ይሓልኹም። ኣብ ስደት ዘለኹም ኩልኹም ናይ መላእክቲ ሓለቓ ቅዱስ ሚካኤል ኣማላድነት ረድኤት ይሓልኹም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 12 ሊቀ መላእክት ቅዱስ ሚካኤል ናብ ጠንቋሊ በልዓም ተላኢኹ ንኣድጊ ብናይ ሰብ አንደበት ኣዛሪቡ ናይ እስራኤል ርግማን ናብ በረኸት ዝመለሰሉ ዕለት እዩ። ቅዱስ ዲሜጥሮስ ድማ ሊቀ ጳጳሳት ዘእስክንድርያ ተኻሊ ወይኒ። ዲሜጥሮስ ማለት መስትያት ማለት እዩ። እዚ ዓብይ ጻድቅ ካብ ኣቦታት ሊቃነ ጳጳሳት መበል 12 ዝኾኑ ናይ እስክንድርያ ሊቀ ጳጳሳት እዮም። ካብ ኣቦኦም ካብ ኣርማስቆስን ካብ ኣዲኦም ኢላርያን መጋቢት 12 ተወልዱ። ኣቐዲሞም ድማ መጽሓፍቲ ዘይተምሃሩ ህዝባዊ ሓረስታይ ስለ ዝነበሩ ኣብ ናይ ወለዶም ናይ ወይኒ ኣታኽልቲ ቦታታት ይሰርሑ ነበሩ። ቅዱስ ዲሜጥሮስ ተኻሊ ወይኒ ብምባል ዝፍለጥ ብ119 ዓመተ ምህረት ኣብ ሃገረ ግብፂ ተወልደ። ወለዱ ብመንገዲ እግዚአብሔር ዝመላለሱ ሕያወትን ቅኑዓትን ክርስቲያን ነበሩ። እንተኾነ ግና ውላድ ብዘይምንባሮም ብጾምን ጸሎትን ናብ እግዚአብሔር ተመሃለሉ። እግዚአብሔር ከዓ ዝለመንካዮ ዘይከልእ ስለ ዝኾነ ዝተባረኸ ውላድ ሃቦም። ዲሜጥሮስ ኢሎም ከዓ ስም ኣውፅእሉ። ዲሜጥሮስ ማለት ምስትያት ማለት እዩ። ምስትያት ኣብ ስኒ ዘሎ ርስሓት ኣብ ርእሲ ዘሎ ገፈል ከም ዘርኢ ንሱ ድማ ንዝተሰወሩ በዓላትን ኣጽዋማትን የርኢ። ከምኡውን መነጽር ማለት መነጽር ንዝረሓቐ ኣቕሪቡ ንዝረቐቐ ኣፍርዩ ንዝተበተነ ኣኪቡ ከም ዘርኢ ንሱ ከዓ ዝተበተኑ በዓላትን ኣጽዋማትን ኣኪቡ ዝረሓቑ ኣዝማናት ኣቕሪቡ የርኢ ነበረ። ቅዱስ ዲሜጥሮስ ሓረስታይ ብምዃኑ ወይኒ ተኺሉ ኣጽሊቑ ይነብር ነበረ። ተኽለ ወይን ዝተብሃለት ጓልሓው ኣቦኡ ብንእሽቶኣ ኣቦኣን ኣዲኣን ሞይቶምዋ ኣብ ቤት ኣቦኡ ምስ ኣቦኡን ኣዲኡን ምስኦም ዝዓበየት ኣብ መበል 15 ዕድሚኡ ብዘይፍቓዱ ኣመርዓውዎ። ከምዚ ክኸውን ዝኻለ እቲ ዘመን እቲ ዓላውያን ዝበዝሕሉ ክርስቲያን ዝወሓድሉ ዘመን ነበረሞ። ክልቲኦም ዓቕሚ ኣዳምን ሔዋንን ምስ በጽሑ ካብ ህንፃ ሃይማኖት ዝፈርስ ህንፃ ይፍረዶም ደቂ ሓውቦ ኣተኣታተውዎም። ስርዓት መርዓውን መርዓትን ይፈጽሙ ኢሎም መጋረጃ ዘርጊሖምሎም ወፁ። እንተኾነ ግና ክልቲኦም ንመውስቦ ፍቓዶም ስለ ዘይነበረ ድንግልናኦም ዓቂቦም ን48 ዓመታት ሓደ ክዳን ተኸዲኖም ሓደ ምንጻፍ ተነጺፎም ይሓድሩ ነበሩ።
ቅዱስ ሚካኤል ኣብ መንጎ ክልቲኦም ኮይኑ ብየማናይ ክንፉ ንዕኡ ብጸጋማይ ክንፉ ድማ ንዓኣ ከዲንዎም ሓዲሩ ንጉሆ ብኣምሳል ንስር ብመስኮት ክወፅእ ከሎ ይረአ ነበረ። ድሕሪ እዚ ድማ በቲ ሽዑ ግዜ ቅዱስ ዮልያኖስ ዝተባህለ ካብ ቅዱስ ማርቆስ መበል 11 ሊቀ ጳጳሳት ዘእስክንድርያ ዝነበረ ህዝቢ ኣኪቡ ኣነ ኣሪገ እየ ብድሕረይ ዝሽየም ሕረይ በሎም። እቶም ህዝቢ ድማ ንስኻ ሱባኤ ኣቲኻ ጸሊኻ እቲ ክኸውን ዘለዎ ንገረና እምበር በልዎ። ንስኻትኩም እውን ጸልዩ ኣነ እውን ክጸሊ ኢሉ ሱባኤ ኣተወ እሞ መልአኽ እግዚአብሔር ብዘይ ጊዜኡ ዝፈረየ 3 ዘለላ ወይኒ ሓደ ሰብ ከምጸልካ እዩ እሞ ብድሕረይኻ ዝሽየም ከዓ ንሱ እዩ በሎ። እዚ ከዓ ዲሜጥሮስ ኮይኑ ከቃንዕ ኣባታኽልቱ እንተኣተወ ኣብ ዘይ እዋኑ ዝተፈረየ 3 ዘለላ ወይኒ ረኺቡ ወሲዱ ንበዓልቲ ቤት ወሃባ። ንሳ ድማ ነዝስ ንዓና ክንበልዖ ኣይግብአናን እዩ ወሲድካ ንሊቀ ጳጳሳት ሂብካ ኣቡነ ዘበሰማያት ተቐቢልካ ምጻእ በለቶ። ንሱ ነተን 3 ዘለላ ወይኒ ሒዙ ናብ ኣቡነ ዮልዮስ ከደ። ኣቡነ ዮልዮስ ድማ ንዲሜጥሮስ ዘምጽኦ ምኽንያት ብምፍላጡ ብዓብይ ፍቕርን ኣኽብሮትን ተቐበሎ። እቶም ኣብ ከባቢ ኣቡነ ዮልዮስ ዝነበሩ ሰባት ግና ንሓደ ተራይ ሓረስታይ ክንዲዚ ዝኣክል ኣኽብሮት ገይሩ ክቕበሎ ከሎ ባሃይ በሎሙን ነበረ። ከመይሲ ቅድሚ እዚ ኣብ ዘሎ እዋን እቲ ወይኒ ሒዙልካ ክመጽእ ሰብ ብድሕሪኻ ንኣኻ ዝትክእ ፓትርያርክ ክኸውን እዩ ዝብል ራእይ ርእዩ ስለ ዝነበረ በዚ ምኽንያት እዚ እዩ ንዲሜጥሮስ ብፍቕርን ብኣኽብሮትን ዝተቐበሎ። ሽዑ ነቲ ዘለላ ወይኒ ንሊቀ ጳጳሳት ሂቡ ክምለስ ከሎ እቲ ሊቀ ጳጳሳት ዮልዮስ ነቶም ምስኡ ዝነበሩ ድሕረይ ዝሽየም እዚ እዩ ግና ሕራይ ኣይብለኩምን እዩ እሞ ኣገዲድኩም ሽምዎ በሎም። እቲ ሊቀ ጳጳሳት ብዙሕ ኣይጸንሐን ቀልጢፉ ዓረፈ። ዮልዮስ ማለት እዩ እሞ ንዕኡ ቀቢሮም ምስ ተመልሱ ንዲሜጥሮስ መንበረ ማርቆስ ንበይኑ ኣይነብርን እሞ ተሸመልና በልዎ። ዲሜጥሮስ እምበኣርከስ ሕጉን ስርዓቱን ንገሩኒ በሎም። ንሳቶም ከዓ ኣይተምሃርኩን ደኣ ኢልካና እምበር ኣቦናስ አንቀጸ ብፅዓንን አንቀጸ ኣባግዕን አንቢቡን ተርጉምን ይምህረና ነይሩ በልዎ። ኣብዚ ግዜ እዚ ዘይተምሃረ ክንሱ መንፈስ ቅዱስ ገሊጽሉ አንቀጸ ብፅዓንን አንቀጸ ኣባግዕን አንቢቡን ተርጉምን ነገሮም ቀዲሱ ኣቕረቦም። ብድሕሪ እዚ ብሉይን ሓዲስን ተገልጸሉ ኣብ መንበር ማርቆስ ተቐሚጡ ቁኑዕ ፍትሒ እናፈትሐ ከምኡውን ትንቢት እናተገልጸሉ ነበረ። ዲሜጥሮስ ከምቲ ዝተባሃለ ቁኑዕ ልቢ ስለ ዝነበሮ ናይ ደቂ ሰባት ሓጢኣት ይረኣዮ ነበረ። ብኸምዚ ንስኻ ቁረብ፣ ንስኻ ጽናሕ፣ ንስኻ ተነሳሕ፣ ንስኻ ጽናሕ እናበለ ይፈላለዮም ነበረ። ብሰንኪ እዚ እቲ ህዝቢ ከጉረምርም ጀመረ። ንሱ ንርእሱ ሰበይቲ ሒዙስ ንዓና ካብ ቁርባን ይኽልክለና፣ ቅድሚ ሕጂ ኣብ መንበረ ማርቆስ ንጹህን ድንግልን እዩ ዝሽየም ዝነበረ፣ ኣብ ዘይግብኦ መንበር ተቐሚጡስ ክፈላለየና እናበሉ ይሓምይዎ ነበሩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ግና ጉድኣት ህዝቢ ስለ ዘይፈቱ መልኣኹ ልኢኹ ኢትፍቅድ ኣድህኖ ርእስከ ኣላ ክስት ዝሃሎ ምስለይከ ወምስለ ብእሲትከ። ድሕነት ነፍስኻ ጥራይ ኣይትድለ፣ እቲ ኣባኻን ኣብ ማእከል ሰበይትኻን ዘሎ ሕቡእ ምስጢር ግለጾ በሎ። ንሱ ከዓ ፍቓድ ጎይታ ካብ ኮነ ሕራይ ይኹን ኢሉ ንሊቀ ዲያቆናት ጽባሕ መዓልቲ ክቅድስ እየ እሞ ነዚ ህዝቢ ዓብይን ንእሽቶን ከይበልካ ንኹሉ ኣክቦ፣ ነፍሲ ወከፍ ድማ ሓደ ሓደ ዕንፀይቲ ሒዞም ከም ዝመፁ ግበር በሎ እሞ ሒዞም ተኣከቡ። ከም ደመራ መስቀል ንዕኡ ኣኪቡ ቅዳሴ ኣተወ። ካብኡ ወፂኡ አንዲዱ ናብ ውሽጢ እናተመላለሰ ክዓጥን ጀመረ። ንሰበይቲ ድማ ካብ መቋመ ኣንስቲ ኣፀዊዑ ክዳንኪ ዘርግሒ ኢሉ ካብቲ ጓህሪ ሓፊሱ ኣብ ክዳና ገበረላ። ንሳ ጓህሪ ሓቂፋ ነቲ ህዝቢ ዘይራቶ ምስ ተመልሰት ክዳና ምንዳድሲ ይትረፍ እሞ ከይጸለመ ብጻዕዳኡ ደኣ ተራእየ።
እቲ ህዝቢ ድማ ተገረመ። ሽዑ እቶም ህዝቢ አቦና ነዚ ብምንታይ ምክንያት ከም ዝሰራሕካዮ ንገረና በልዎ። ንሱ ኣነ ነዚ ስራሕ እዚ ዝሰራሕክዎ ክኸብረሉን ክሽየመሉን ኢለ ኣይኮንኩን፣ ንስኻትኩም ግን ብሓሜት እትጉድኡ ብምዃንኩም መልአኽ እግዚአብሔር እዞም ህዝቢ ከይጉድኡስ ምስጢሩ ግለጸሎም ኢሉኒ በሎም። እዚ ከዓ ንሳ ሰበይቲ ከም ዝኾነት ኣነ እውን ሰብኣይ ከም ዝኾንኩ ብተግባር ኣይንፋለጥን ኢና ኢሉ ነገሮም። ንሳቶም ድማ ኦ አቦና ይቕረ በለልና ኢሎም ኣብ እግሩ ወደቑ። ንሱ ከዓ ይፍታሕ ወይ ስረይ ይህደግ ወያንጽህ ካህን ሊቀ ካህናት ሰራይ ኃጢአት ወደምሳሲ አበሳ ኢሉ ኣስተስረየሎም። ኑዛዜ ስርየት ማለት ኣጻብዕካ ካብ ላዕሊ ናብ ታሕቲ እናውረድካ 12 ጊዜ እግዚኦ መሐረነ ክርስቶስን በእንተ ማርያም እግዚኦ መሐረነ ክርስቶስን ዝብል ስርዓተ ስርየት ኃጢአት ብድሜጥሮስ ካብዚ ጊዜ እዚ ኣትሒዙ ተጀመረ። እዚ ቤተ ክርስቲያንና ተጥቀመሉ ዘላ ናይ በዓላትን ኣጽዋማትን ኣቁጻጽር እውን ቅዱስ ዲሜጥሮስ መልአኽ እግዚአብሔር ብዝገለጸሉ ካብ ለይቲ 23 ካብ መዓልቲ 7 ሱባኤ ኣትዩ ብመጥቅዕን ኣበቅቴን ዝስራሕ ዘመን ባሕሪ ሓሳብ ብምሉእ ዝደረሶ እዩ። ቅዱስ ዲሜጥሮስ ንኻልኦት ኣርአያ ክኸውን ብዝኽእል ቅድስና ዝመልኦ ህይወት ንቤተ ክርስቲያንና ብግቡእ ክመርሕ ምስ ጸንሐ ኣብ መበል 105 ዓመቱ ብ220 ዓመተ ምህረት ብሰላም ዓረፈ። ዕብራውያን ምዕራፍ 13 ፍቕዲ 7 ክሳብ 9 ነንብብ። በረኸት ፈጣሪኡን ምስ ኩልና ህዝበ ክርስቲያን ይኹን አሜን። በጸሎቱን በተራዳእነቱን ድማ መድኃኔ ዓለም ይምሓረና አሜን። ንኹሎም ሊቀ መላእክት ቅዱስ ሚካኤል፣ አባ ዲሜጥሮስ፣ ቅዱስ ማቴዎስ ወንጌላዊ፣ ቅዱስ ዮሐንስ አፈወርቅ፣ አባ ሳሙኤል ዘዋልድባ፣ ቅድስቲ ክርስቶስ ሳምራ፣ ቅዱስ ላሊበላ ዘኢትዮጵያ ኩሎም በዝለማዓንቲ ዝውዕሉ በረኸቶም ይሕደረና ካብ ኩሉ ክፉእ ዘበለ ድማ ይሰውርና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር አሜን። ዝወደቐ ዝነጠበ ብኣፈ ቅዱሳን ትኳነ መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።